በስም አብ ወወልድ ወመንፈስ ቅዱስ አሃዱ አምላክ አሜን። ዘተፈተኹም ናይ እግዚአብሔር ቤተሰብ ናይ ዲና ቅድስተ ቅዱሳን ድንግል ማርያም መፍቀርቲ ክቡራን ህዝበ ክርስቲያን ከመይ ወዒልኩም ከመይ አምሲኹም አሜን። ቅዱስ አምላክና እግዚአብሔር ነዘ ሰዓት እዚ ዝበቀ ህይወት ዓዲሉ ነተ ሰማያዊ ዘይሐልፍ ቃሉ ንኽንሰምዕ ኣብ ዝተፈላለየ ስፍራ ኣኻኺቡ ብሓደ መኣዲ ስለዝተቐመጠና ብመጀመርያ ቅዱስ ኣምላኽና እግዚኣብሔር ስሙ ዝተመስገነ ይኹን። ሎሚ እግዚኣብሔር ብዝፈቐዶ እንዘራርበሉ ኣርእስተ ትምህርቲ መሰረታዊ መጽናዕቲ መጽሓፍ ቅዱስ ብኦርቶዶክሳዊ ተዋህዶ ቤተ ክርስቲያን ኣብ ትሕቲ ዝብል አብ ናይት ማልክ ዜና አቋሪጽና ዮካብ ዘነበርና አርእስት ቀጽልና ከም ፍቃድ እግዚአብሔር ቅዱስ አምላክና እግዚአብሔር ንሎም ዝመደበልና ቃል ክንዘራረብና አኩሉ ዘመናት ንቅዱሳና ቦታትና ናይ ምስትውዓር ጸጋ ዘሃበ ቅዱስ አምላክና እግዚአብሔር ንኹላትናውን ምስጢሩን ምስትውዓሉን ክዕድለና ናቱ ሰናይ ፍቃዱ ይኹነልና። መሰረታዊ መጽናዕቲ መጽሐፍ ቅዱስ በኦርቶዶክሳዊ ተዋህዶ ቤተ ክርስቲያን አብዛ አርስት እዚ ሎሚ ከም ፍቃድ እግዚአብሔር እንዘራረቦም መሰረታውያን አርስታት ክህልውና እዩ። ከም ፍቃድ እግዚአብሔር ግን ሎሚ እንዘራረበሉ ኣብ ጉዳይ ብሉይ ኪዳን ዘተኮረ አርስቲ ክኸውን እዩ። ብሉይ ኪዳን ቃል በቃሉ ክትርጎምን ከሎ ካብ ክልተ ቃል ዝተወስደ እዩ፣ ብሉይን ኪዳንን። ብሉይ ዝብል ቃል በቃሉ ክትርጎምን ከሎ ዘኣረገ ዝብል ቀጥታዊ ዝኾነ ትርጉም ዝገልጽ ዝመስል እኳ እንተኾነ፣ ብሉይ ዝብል ቃል ግን ንጥንታውነቱ ኣቐዲሙን ዝነበረ ሕጊ ቅድሚ ሓድሽ ኪዳን ቅድሚ ብዙሕ ዘመናት ዝነበረ መንባሩ ዘመልክት እዩ። ስለዚ እቲ ብሉይ ዝብል ቃል ንዝነበሮ ዘንዊሕ ዘመናትን ወይ ድማ ዓመታትን ዘመልክት እዩ። ቃል በቃሉ ብሉይ ንዝብል ቃል ወሲዶም ብሉይ ኪዳን ዝሓለፈ ኪዳን፣ ዝኣረገ ኪዳን፣ ኣብ ኣገልግሎት ኣብዚ ዘመን እዚ ክውዕል ዘይግብኦ ኪዳን ኢሎም ዝትርጉሞ ኣካላት ብዙሓት እዮም። ነገር ግን ናይዚ ቃል እዚ መሰረታዊ ትርጉሙ ንጥንታውነቱ ዘመልክት እዩ። ናይዚ ኪዳን እዚ ጥንታውነት ኣቐዲሙ ቅድሚ ነዊሕ ዓመታት ዝተዋህበ ኪዳን ከም ዝኾነ ንኸመልክት ብሉይ ክብል ገሊጽዎ እዩ። ምክንያቱ እዚ ኪዳን እዚ ዝተዋህበ ቅድሚ ሓድሽ ኪዳን እዩ። ሓድሽ ኪዳን ቅድሚ ምምጽኡ ኣቐዲሙ ዝነበረ ኪዳን ብሉይ ኪዳን። ስለዚ ነዚ ብቐጥታ ከመልክት ስለ ዝደልየ ድማ ቅድሚ ሓድሽ ኪዳን ዝነበረ ኪዳን ብሉይ ኪዳን ምዃኑ ንኽገልጽ ብሉይ ብዝብል ነቲ ኪዳን ቅጽል ስም ከም ዝወሃቦ ተገይሩ። ምክንያቱ ናይ ሓድሽ ኪዳን ይኹን ናይ ብሉይ ኪዳን ናይ መወዳእታ ቅጽል ስሞም ሓደ እዩ። ኪዳን ኪዳን ዝብል ክልተ ሓደ ዓይነት ተመሳሳሊ ዝኾነ ቅጽል ስም ዘለዎም እዩ። ነዚኣቶም ከም መፍለይ ተባሂሉ ብቕድሚኦም ዝተቐመጠ መፀውዒ ስም ግን ነቲ ኣቐዲሙ ዝነበረ ኪዳን ዝገልጽ ብሉይ ክኸውን ከሎ፣ ነቲ ድሒሩ ዝመፀ ኪዳን ዝገልጽ ድማ ሓድሽ ዝብል ኮይኑ፣ ስለዚ እዚ ድማ ነቶም ክልተ ኪዳናት ከም መፍለይ ምእንቲ ክኸውን ተባሂሉ ዝተቐመጠ እዩ። ስለዚ ነቲ ኪዳን ዝብል ቃል ብሉይ ዝብል ቃል ቀጥታዊ ዝኾነ ትርጉሙ ቅድሚ ሓድሽ ዝነበረ ኣቐዲሙ ዝተዋህበ
አቀድሙ አበገልግሎት ዝወዓለ ዝብል ቀጥታው ዝኾነ ትርጉም ዘለዎ ከም ዝኾነ ክንርድኦ ይግባአና። ስለዚ ብሓፈሻ ግን ብሉይ ኪዳን ክበሃል እንከሎ ሓድሽ ኪዳን ብዘይ ብሉይ ኪዳን ምልኣት የብሉን። ንሓድሽ ኪዳን መበገሲኡ ብሉይ ኪዳን እዩ፣ ንብሉይ ኪዳን መዛዘም እዩ ወይ ድማ መወዳእትኡ ድማ ሓድሽ ኪዳን እዩ። ንሓድሽ ኪዳን ብዘይ ብሉይ ኪዳን መጀመርታ ዘይብሉ መወዳእታ እዩ፣ ብሉይ ኪዳን ብዘይ ሓድሽ ኪዳን ድማ መጀመርታ ዘለዎ ነገር ግን መወዳእታ ዘይብሉ እዩ። ስለዚ በዚ ምኽንያት እዚ እዞም ክልተ ኪዳናት እዚኣቶም ኣብ ነንሕድሕዶም ዝተተሓሓዙ ሰንሰለታውያን እዩ። ንኽልቲኦም ክንፈላልዮም ንኽልቲኦም ቆናጪልና ወይ ድማ ፈላሊና ክንጥቀመሎም ኣይንኽእል ኢና። ክልቲኦም ኣብ ነንሕድሕዶም ዝተተሓሓዘ ሰንሰለታዊ ዝኾነ ርክብ ዘለዎም እዩ። ስለዚ በዚ ምኽንያት እዚ ብሉይ ኪዳን ንናይ ሓድሽ ኪዳን ኪዳን መጀመርቱ እዩ፣ ሓድሽ ኪዳን ድማ ንናይ ብሉይ ኪዳን ኪዳን መወዳእቱ እዩ። ብሉይ ኪዳን ንናይ ሓድሽ ኪዳን መበገሲ እዩ፣ ሓድሽ ኪዳን ድማ ንብሉይ ኪዳን መዛዘሚ እዩ። ስለዚ ክልቲኣቶም ብኸምዚ ዓይነት መለክዒ ተተሓሒዞም ተዛሚዶም ዝኸዱ ሕግታት እዮም። ምክንያቱ ናይዞም ክልተ ኪዳናት እዚኣቶም ወሃቢኦም ሓደ እግዚኣብሄር ስለ ዝኾነ፣ ንብሉይ ኪዳን ዝሃበ እግዚኣብሄር ንሓድሽ ኪዳን ዝሃበ እግዚኣብሄር እዩ። ንናይ ብሉይ ኪዳን ዝነበሩ ህዝቢ ኪዳን ዝሃበ እግዚኣብሄር ነቶም ኣብ ሓድሽ ኪዳን ዘለዉ ህዝቢ ኪዳን ዝሃበ እግዚኣብሄር ፍልል የብሎምን። ስለዚ በዚ ምኽንያት እዚ ናይዞም ክልተ ኪዳናት እዚኣቶም ወሃበ ኣምላኽ ሓደ ብምዃኑ እዞም ኪዳናት እዚኣቶም ኣብ ነንሕድሕዶም ዝዛመዱ ፅኑዕ ዝኾነ ርክብ ዘለዎም ኪዳናት ከም ዝኾኑ ገይርዎም እዩ። ስለዚ በዚ ምኽንያት እዚ ሎሚ ከም ፍቓድ እግዚኣብሄር ነዞም ክልተ ኪዳናት እዚኣቶም ብክልተ ደረጃ መቒልና ነቲ መጀመርያ ናይ ኩሉ ኪዳናት መበገሲ ዝኾነ ንብሉይ ኪዳን ከም ፍቓድ እግዚኣብሄር ኣብዚ ኪዳን እዚ ክርኣዩ ዝግብኦም መሰረታዊ ነጥብታት ኣቐዲምና ክንርኢ ኢና። ስለዚ እቲ ናይ መጀመርያ ብሉይ ኪዳን ዝብል እዩ። ከምቲ ኣቐዲምና ዝገለጽናዮ ብሉይ ንጥንታውነቱ ዘመልክት እዩ። ምክንያቱ ብሉይ ኪዳን ዘገልገለ ን5,500 ዓመታት እዩ። ቅድሚ ሓድሽ ኪዳን መምፅኡ ን5,500 ዓመት ዝኣክል ዝፀንሐ ኪዳን ብምዃኑ ብሉይ ኪዳን ተባሂሉ ተፀውዕ እዩ። ክሳብ ክንዲዚ ዝኣክል ጥንታውነት፣ ክሳብ ክንዲዚ ዝኣክል ነዊሕ ዘመን ዘቑፀረ ብምዃኑ እዚ ስያሜ እዚ ከም ዝሕዝ ገይርዎ እዩ። ኪዳን ዝብል ቃል ብቓሉ ክትርጎም ከሎ ንውዕል፣ ንስምምዕ፣ ንመሓላ ንኪዳን ማለት ንመሓላ ዘመልክት እዩ። እቲ ኪዳን ዝብል እግዚኣብሄር ምስ ህዝቡ ዝገበሮ ስምምዕ፣ እግዚኣብሄር ንህዝቡ ዝኣተወሉ ኪዳን፣ እግዚኣብሄር ኣብ መንጎ ህዝቡን ኣብ መንጎ እግዚኣብሄርን ዝተፈፀመ መሓላ ዘመልክት ድማ እቲ ኪዳን ዝብል እዩ። ስለዚ ብሉይ ኪዳን ብሓፈሻ ክንሪኦን ከለና ካብ ሓድሽ ኪዳን ኣቐዲሙ ነዊሕ ዘመናትን ከምኡ ድማ ብዙሕ ትውልድን ዘሕለፈ ከም ዝኾነ ዘመልክት ክኸውን ከሎ እዚ ኪዳን እዚ ድማ ብኣፈ ነቢያት ዝተነግረ ብኣፈ ነቢያት ተነጊሩ ድማ ብየእዳው ነቢያት ዝተጻሕፈ ብፍቓድ እግዚኣብሄር ዝተዋህበ ቀዳማዊ ማለት እዩ። ቀጥታ ትርጉሙ ክትርጎምን ከሎ ብኣፈ ነቢያት ተዘሪቡ ብየእዳው ነቢያት ተጻሒፉ ዝተዋህበ ቀዳማዊ ኪዳን ዝብል ቀጥታዊ ዝኾነ ትርጉም ዘለዎ እዩ። ስለዚ ናይ ስያሜኡ ትርጉም ብፅማቅ ሓሳቡ ብከምዚ ዓይነት ኣገባብ ካብ ገለጽናዮ ናይ ብሉይ ኪዳን ዝተጻሕፈሉ ቋንቋ እንታይ እዩ ዝብል ከም ፍቓድ እግዚኣብሄር ቀጺልና ክንርኢ ብሉይ ኪዳን ዝተጻሕፈሎም ቋንቋታት ተባሂሎም ዝንገሩ ኣርባዕተ የቕሬታ ሰለስተ መሰረታውያን ዝኾኑ ቋንቋታት እዮም። እዞም ሰለስተ
ቀንዲ ዝኾኑ ንብሉይ ኪዳን ንምጽሓፍ መሰረት ኮይኖም ተባሂሎም ዝንገረሎም ቋንቋታት ድማ እቲ ናይ መጀመርያ ዕብራይስጥ እዩ። ዕብራይስጥ ዝብል ቋንቋ ንመጀመርያ ጊዜ ከም መበገሲ ዝጀመረ ካብ ኣቦና ኣብርሃም እዩ። ኣቦና ኣብርሃም ካብ ከሌዳውያን ምድሪ ምስ ተረኽበ እዞም ከሌዳውያን ተባሂሎም ዝፅውዑ መሬት ዝዛረብሉ ቋንቋ ድማ ዕብራይስጥ ምንባሩ ይንገረሉ። ዕብራይስጥ ድማ ካብ ኤቦር ዝብል ናይ ኣብርሃም ዘርኢ ወለዶ ዘቑፀረ ንኣብርሃም ኣባሓጉኡ ካብ ዝኾነ ማለት ሻድሻይ ወለዶ ኣብርሃም ካብ ኤቦር ሻድሻይ ወለዶ እዩ። ስለዚ ብኤቦር ቋንቋም ዕብራይስጥ ከምዝ ተባህለ። ስለዚ በዚ ምኽንያት እዚ ኣብርሃም ዝተፀዋዓላ ምድሪ ምድረ ከሌዳውያን ተባሂላ እትፅዋዕ ድማ ነዚ ቋንቋ እዚ ዝዛረቡ ህዝቢ እዮም ነይሮም። ብድሕሪ እዚ ድማ እግዚኣብሄር ንኣብርሃም ናብ ናይ ርስቲ ቦታ ናብ ምድረ ከነኣን ንፀውዖ እዚ ቋንቋ እዚ ናይ ምድረ ከነኣን ቀንዲ መዘራረቢ ቋንቋ ኮይኑ ኣብቲ ሃገር እቲ ዝቕመጡ ናይ ኣብርሃም ደቂ ርስቲ ወይ ድማ ዘርኢ ኣብርሃም በዚ ቋንቋ እዚ ይዛረቡ ነበሩ። ስለዚ በዚ ምኽንያት እዚ ናይ ብሉይ ኪዳን ህዝቢ ተባሂሎም ዝፅውዑ ብምልኦም እቲ ቁፅሪ ዝጅምር ካብ ዘርኢ ኣብርሃም ስለ ዝኾነ ቋንቋኦም ድማ ዕብራይስጥ ብምንባሩ ዝበዝሐ ናይ ብሉይ ኪዳን መፅሓፍቲ ዝተፃሕፈ በዚ ንብሉይ ኪዳን ተስፋ ዝተዋህበ ኣብርሃም ብቋንቋኡ ብዕብራይስጥ ቋንቋ ዝተፃሕፈ እዩ። ስለዚ ዝበዝሐ ሽፋን ናይ ብሉይ ኪዳን ዝተፃሕፉ ብዕብራይስጥ እዮም። እቲ ካልኣይ ቋንቋ ዝተፃሕፈሉ ድማ ሱርሲስ ወይ ድማ ብካልእ ኣባህላ ኣረማይክ እውን ይብልዎ። እዚ ቋንቋ እዚ ድማ እስራኤላውያን ማለት ኣረማውያን ከምኡ ድማ ከለዳውያን ኣሶራውያን ሶርያውያን ዝዘራርብሉ ወይ ድማ ዝረዳድኡሉ ዝነበረ ቋንቋ እዩ። እዚ ቋንቋ እዚ ሱርሲስ ብሶርያ ዝብል መፀውዒ ስም ዝተዋህቦ ክኸውን ከሎ ብካልእ ኣባህላ ድማ ኣረማይክ ተባሂሉ ይፅዋዕ። በዚ ቋንቋ እዚ እውን ዝተፃሕፍቱ መፅሕፍቲ ከም ዘለዉ ብታሪክ ቤተ ክርስቲያን ይእመነሉ። እቲ ሳልሳይ መሰረታዊ ነጥቢ ድማ ፅርኢ እዩ ወይ ድማ እዛ ኣብ ምዕራባዊ ዓለም ኣብ ከባቢ ኢጣልያ እትርከብ ግሪክ ተባሂላ እትፅዋዕ ሃገር እያ። ግሪክ ማለት ብምዕራባዊ ወገን ኢጣልያ ዝተቐመጠት ብሰሜን ወገን ብወገን መቄዶንያ ተባሂሉ ዝፅዋዕ ኣብ ናይ ጥንቲ ዘመን ንኣሽቱ እስያ ተባሂለን ዝፅውዓ ብወገን ምብራቅ ተደኩና እትርከብ ሃገር እያ። እዛ ሃገር እዚኣ መሰረታዊ ዝኾኑ ቋንቋ ዕብራ እኖ ድማ ግሪክ ወይ ድማ ፅርኢ እዩ። ናይ ግሪክ ቋንቋ መዘራረቢ ቋንቋ ዝርኢ ፅርኢ እዩ። መፅሓፍ ቅዱስ ንመጀመርያ ጊዜ ናብ ፅርኡ ቋንቋ ተተርጊሙ በዚ ቋንቋ እዚ ኣብ ኣገልግሎት ክውዕል ዝጀመረ ቅድሚ ልደተ ክርስቶስ ቅድሚ 286 ዓመት እዩ። በጥሊሞስ ዘመነ መንግስቲ ኣብ ዝነበረሉ ጊዜ ኣብዚ ዘመን እዚ በዚ ቋንቋ እዚ ናይ ብሉይ ኪዳን መፅሕፍቲ ተፃሒፎም ኣብ ኣገልግሎት ከም ዝውዓሉ ብናይ ቤተ ክርስቲያን ታሪክ ይእመነሉ። ስለዚ ብሓፈሻ ብሉይ ኪዳን መፅሕፍቲ ክንብልን ከለና በዞም ቋንቋታት እዚኣቶም ማእኪሎም ዝተፃሕፉ መፅሕፍቲ ማለትና እዩ። ናይ ብሉይ ኪዳን መፅሕፍቲ ዝማእከልሉ ዝተፃሕፍሉ ቋንቋ ዕብራይስጥ፣ ኣረማይክ ወይ ድማ ሱርሲስ ከምኡ ድማ ፅርኢ ናይ ግሪክ ቋንቋ ዝተፃሕፍ እዮም። ብተወሳኺ ካልእ ናይ ብሉይ ኪዳን ፀሓፍቲ እዩ። ናይ ብሉይ ኪዳን ፀሓፍቲ መን እዮም ዝብል ንናይ ብሉይ ኪዳን ዝፀሓፉ 46 ቅዱሳት መፅሕፍቲ ብዝርዝር ንኩሉ ክንሪኦ እኳ ዝከኣል እንተዘይኮነ ብፅማቅ ሓሳቡ ናይዞም መፅሕፍቲ እዚኣቶም ፀሓፍቲ ካበየናይ ወገን ዝወፁ ነየናይ ነገድ ዝማእከሉ ካበየናይ ነገድ እውን ዝተመርፂኦም ዝብል መሰረታዊ ነጥቢ ምርኣይ ግን ኣገዳሲ እዩ። ምክንያቱ ኣብ ብሉይ ኪዳን እግዚኣብሄር ካብ 12 ነገደ እስራኤል ኣብ ማእከል ቤተ መቅደስ ከገልግሉ ብክህነት ድማ ዝተመርፁ ዝተሓርዩ ካብ ወገን 12 ነገድ ነገደ ሌዊ እዮም ነይሮም። ነገደ ሌዊ ማለት ሌዋውያን ዝተባህሉ ካህናት ኦሪት እዮም።
ካህናት ኦሪት ካብዚ ነገድ እዚ ጥራሕ እንተዘይኮይኑ ካብ ካልእ ነገድ ክኸውን ኣብ ብሉይ ኪዳን ኣይተፈቕደሉን። በዚ ምኽንያት እዚ ድማ ሌዋውያን ብክህነት ማዕርግ ተቐቢኦም ኣብ ውሽጢ ቤተ መቅደስ ኮይኖም ንህዝቢ እስራኤል ምስ ኣምላኽ ዝራኽቡ፣ ምእንቲ ሕድገት ሓጢኣት መስዋእቲ ዘቕርቡ፣ ምእንቲ ርእሶምን ምእንቲ ህዝቦምን ናብ ኣምላኽ ዝጽልዩ መስዋእቲ ዘቕርቡ ካሂናት እዮም ነይሮም። ሊቃነ ካሂናት ተባሂሎም ዝፅውዑ እውን ካብዞም ነገድ እዚኣቶም ዝወፁ እዮም ነይሮም። ስለዚ እግዚኣብሄር ካብዞም 12 ነገድ እዚኣቶም ከም 20 ገይሩ ዝተቐበሎ ነገድ ንነገደ ሌዊ ነይሩ። እግዚኣብሄር ካብ ገንዘብ ጥራሕ ኣይኮነን፣ ካብ ንብረት እውን ጥራሕ ኣይኮነን፣ ካብ ሰብ እውን 20 ይቕበል እዩ እሞ ካብ 12 ነገደ እስራኤል ከም 20 ገይሩ ዝተቐበሎ ህዝቢ ነቲ ሓደ ነገድ ንነገደ ሌዊ እዩ ነይሩ። ስለዚ ሌዋውያን ድዮም ንመፅሓኖ ድማ መቅደስ ከገልግሉ፣ ሕድገት ሓጢኣት መስዋእቲ ከቕርቡ፣ ንህዝቢ እስራኤል ቀረባ ምስ እግዚኣብሄር ተዘራረብቲ ክኾኑ እግዚኣብሄር ከም ዝመረፆም ንቅዱሳት መፅሓፍቲ ዝፀሓፉ ነገድ ካበየናይ ወገን ነገድ እዮም ዝብል መሰረታዊ ነጥቢ ምፍላጥ ኣገዳሲ ስለ ዝኾነ ከም ፍቓድ እግዚኣብሄር ናይ ብሉይ ክዳን ፀሓፍቲ መን እዮም ኣብ ትሕቲ ዝብል ከም ፍቓድ እግዚኣብሄር ከፋፊልና ክንሪኦም ኣገዳሲ እዩ። እግዚኣብሄር ንመቅደስ ዘገልግሉ ዝተፈልዩ ነገድ ከም ዝገበረ ኩሉ ቅዱሳት መፅሓፍቲ ዝፅሕፉ ግን ዝተፈልዩ ነገድ ኣይገበረን። ካብ ኩላቶም ነገዳት ንቅዱሳት መፅሓፍቲ ዝፅሕፉ መሪፅ እዩ። ንኩሎም ነገድ ኣብ ናይ ብሉይ ኪዳን መፅሓፍቲ ምፅሓፍ ከም ዝዋስኡ ከም ዝሳተፉ ገይርዎም እዩ። እዚ ዝገበረሉ ቀንዲ ምኽንያት ድማ ቀዳማይ ሕጊ ዝተዋህበ ን12 ነገደ እስራኤል ከም ዝኾነ ከመልክት ስለ ዝደለየ እዩ። ምኽንያቱ ብሉይ ኪዳን ብ12 ነገደ እስራኤል ዝተመስረተት እያ ዝተባህለ ድማ ኪዳናታ ኩሉ ጥራሕ ዘይኮነስ ኪዳናታ ዝሓዘ መፅሓፍታ ብ12 ነገደ እስራኤል ዝተፃሕፈ ኪዳን ብምዃኑ እዩ። ስለዚ በዚ ምኽንያት እዚ ገለ ካባታቶም ንጥቀስ እንተ ደኣ ተባሂሉ ካብ እቶም ኣርእስተ ኣበው ተባሂሎም ዝፅውዑ ማለት ኣርእስተ ኣበው ተባሂሎም ዝፅውዑ ኣብ ብሉይ ኪዳን ከም በዓል ኣብርሃም፣ ኢሳቅ፣ ያዕቆብ፣ ሄኖክ፣ ኖህ፣ ኣብዳም ዝተባሃሉ እዮም። እዚኣቶም ኣርእስተ ኣበው ይበሃሉ ማለት እዚኣቶም ብትምህርቲ ቤተ ክርስቲያን ፓትርያርካት ተባሂሎም ዝንገረሎም እዮም። ናይ ኣቦታት ሓለቓ ፓትርያርክ ማለት ቃሉ ዝተወስደ ካብ ግሪክ ክኸውን ከሎ ትርጉሙ ድማ ናይ ኣቦ ሓለቓ፣ ናይ ኣቦታት ኩሉ ሓለቓ ዝብል ቀጥታዊ ዝኾነ ትርጉም ዘለዎ እዩ። ናይ ኣቦታት ኩሉ ሓለቓ ተባሂሎም ዝተነግረሎም ኣቦታት ድማ እዞም ኣቦታት እዚኣቶም እዮም። ካባታቶም እቲ ሓደ ድማ ሄኖክ እዩ። ስለዚ ሄኖክ ካብቶም ኣርእስተ ኣበው ዝተባሃሉ ኣቦታት ሓደ እዩ። ስለዚ ሄኖክ ድማ መፅሓፍ ፅሒፍ እዩ። ስለዚ እግዚኣብሄር ካብ ኣርእስተ ኣበው መፅሓፍቲ ክፅሕፉ ፈቒዱ እዩ ማለት እዩ። መሪፁ ወሲዱ መፅሓፈ ሄኖክ ካብ ኣርእስተ ኣበው ሓደ ከም ዝፅሕፍ ገይርዎ እዩ። ካልእ ተወሳኺ ድማ ካብ ዘርኢ ኤሳው ዝተወስደ እዩ። ካብ ዘርኢ ኤሳው ዝተረኽበ ነቢ እዮብ ወይ ድማ ጻድቅ እዮብ። ጻድቅ እዮብ ዘርኢ ሃረጉ ካብ ዘርኢ ኤሳው ዝተረኽበ እዩ። ስለዚ በዚ ምኽንያት እዚ መፅሓፈ እዮብ ካብ ናይ ጥበብ መፅሓፍቲ ዝፀሓፈ ካብ ወገን ዘርኢ ኤሳው ዝተረኽበ እዩ። ካልኦት እውን ብተወሳኺ ንመልከት እንተ ደኣ ተባሂሉ ካብ መሳፍንቲ እስራኤል ወገን ዝኾኑ ቅዱሳት መፅሓፍቲ ዝፀሓፉን ኣሉ። ካብ ወገን መሳፍንቲ ምዃኖም ዝንገረሎም እቲ ሓደ ናይ መጀመርያ ናይ መፅሓፍ ቅዱስ ፀሓፊ ን5 ብሄር ኦሪት ዝፀሓፈ ሊቀ ነቢያት ቅዱስ ሙሴ እዩ። ሊቀ ነቢያት ቅዱስ ሙሴ ካብ ወገን መሳፍንቲ እስራኤል ዝተረኽበ ክኸውን ከሎ ካብ ወገን መሳፍንቲ እስራኤል ድማ እተን 5 ብሄር ኦሪት ዝተፀሓፋ ካብ ወገን መሳፍንቲ እስራኤል ካብ ዝኾነ ብመገዲ ሊቀ ነቢያት ቅዱስ ሙሴ እዩ። ካልእ ብተወሳኺ ድማ ካብ ወገን ነገስታት እዩ። ነገስታት እስራኤል ተባሂሎም ዝፅውዑ እቲ ናይ መጀመርያ ንጉስ ኣብ እስራኤል ሳኦል ምስ ነገሰ ብድሕሪኡ ድሒሮም ዝነገሱ እግዚኣብሔር ብኣካይድኦም ዝተሓጎሰሎም ንጉስ ዳዊትን ወዲ ዳዊት ዝኾነ ጥበበኛ ሰሎሙንን እዮም። ጥበበኛ ሰሎሙንን ንጉስ ዳዊትን
كاوغن نجستات يوم نجستات اسرائيل تبايلو ميصولو كاوغن نجستات اسرائيل زترخبو داويتن سلومونن يوم سلازو داويتن سلوم بمجد داويتن سلومونن ون عزيوم بزحات زغنو قدسات مصحفتي نايبولي كيدان تصحيفوم يوم كاب نايبولي كيدان قدسات مصحفتي اتوم شدشت زتصحفو بزوم كلت نجستات ازي اتوم يوم سلازو بز مخنيات زي اغزابير كاوغن نجستات اسرائيل ون نايبولي كيدان مصحفتي كصحفو مريصيو مالتي قالوتون بتوسخي كاب دقيقه عبيت نبياتن ناشتو نبياتن تباهيلوم زصوعيو عبيت نبيات زتباهلو اربعه نبياتو زوم اربعه نبيات زياتوم دما نبي اغزابير اسحياس ارمياس حزقيل دانييليو زوم اربعه نبيات زياتوم عبيت نبيات تباهيلوم يصورو بدحريوس عيبوم زلو دما 10 كلته نبيات دما دقيقه نبيات ويدما ناشتو نبيات بزبل مصوع سيامي يفلطو سلازي بحفشا بلي كيدان كابز تفلاليو نغدات كابز تفلاليو ناي سلطان ناي من نبابرو تمهرت درجه زنبروم مريصو اغزابير بلي كيدان قدسات مصحفتي كمز صحاف كمز غبرو كابزي اقديمنا كمردات اكو خننا كنغلصو زصنحنا مسرتاوي نطبي كنردا يكالنا حرايم بار كم فقاد اغزابير بدحرزي قصيلنا نريو ناي بلي كيدان اكفافلا زبلي ويدما تحسو بلي كيدان زبلي بلي كيدان بتحسو بلي كيدان بتحسو ابربعه زته مقلي نابزر استزي قدمس غارنا كم فقاد اغزابير ناي بلي كيدان علامان طقمن ابتحت زبل ارستي اقديمنا كنزرارولينا ناي بلي كيدان علامان تاي بلي كيدان زهو طقمه انتاي زبل مسرتاوي نطبي زخونه يغون اورثودوكساوي كفلطو زغبؤو مسرتاوي نطبي اغزابير نبلي كيدان كم زدالو زغبرلو قند علامان منتاي اغزابير بمجد بلي كيدان غيرو زهبنا طقمه انتاي زبلو مسرتايا نطبتا ዝኾነ ይኹን ኦርቶዶክሳዊ ክፈልጦ ዝግባእ መሰረታዊ ነጥቢ ነዚያቶም ድማ ንናይ ሐድሽ ኪዳን ቅዱሳት መጻሕፍቲ ንናይ ጎይታናን መድኃኒናን ኢየሱስ ክርስቶስ ትምህርትን ንናይ ቅዱሳን ሐዋርያት ትምህርትን መሰረት በኋላ አባህላ ንናይ ሐድሽ ኪዳን መጻሕፍቲ መሰረቱ ዝኾኑ እዮም እዞም ናይ ብሉይ ኪዳን ጥቅምን ናይ ብሉይ ኪዳን ዕላማን ተባሂሎም ዝንገረሎ نساتون دما حموشت مسرطة ينطبتات متقاسي كان اتناي مجمبريا ناي بولي كيدان تقمن علامان ناي اغزابير هلونا مردان مفلاتن زخوني يخون سب كابي كمزمت اي نمنتاي كمزمت اي نابيون كمزخيد كفلت انت دعاكوينو هلونا اغزابير كفلت كخلالو ناي اغزابير هلونا زي ترد اولدو نزي عميق زخونا ميستر بزقبا كردو اي كلني مبقار كاب كلهم قدسات مزعفتي بكدمنا ويدما اقدمو نا اكزيابيهر هلونا زرداننا زمهرنا زرئينا بزقبا دما عميق ميستر جيرو زقلسلنا نا يقولي كيدان مزعف نكزيابيهر نا اكزيابيهر هلونا زتمهرنا اللو زرتردعنا اللو زفلتنا اللو مزعف اتناي مجمريا بلي كيدان سلازي بلي كيدان اتناي مجمريا زرد عنا زمهرنا ويدما زهبنا تقمي ويدما علامو ناي اغزابير هلونا بزغبا كم زردا مغبال نزد ما اتناي مجمريا اوري زفطرت معرف حاد فقد حادي ناي بلي كيدان مصحف كجمرن كلو بمجمريا اغزابير سماين مدرن فطر ايبل ناي اغزابير هلون نور غصنيا هويني مصحف قدوس نابنا اغزابير غبري ويدما نابنا اغزابير سرح زعتو اغزابير بهلونو زين الطراطرو اغزابير بهلونو يهلو لا يخون ويس علدي ويس يلن ان اواغا عداغا زين اتو املاحكم زخونه نخجلص نايبلي كيدان صحافي زخونه ليقنبيات قدوس موسى مصحفو زجمرو بنا اغزابير غبري
ብናይ እግዚአብሔር ግብሪ መጀመሩ ደማ ናይ እግዚአብሔር ህልውና ርግጽኛ ሆይኑ ከአምን ስለዚህ ቃልይ ስለዚህ በዚህ ምክንያት እዚ ቀጥታ በግብሩ ጀምሩ በግብሩ ዝጀመረው ህልውኑ ስለዚህ አመለይ ስለዚህ በዚህ ምክንያት እዚ መጽሐፍ ቅዱስ ከጀመረን ከሎ እግዚአብሔር በመጀመሪያ ሰማይን ምድርን ፈጠረ ይብል እተካላይ መሰረታዊ ነጥብ ድማ በስልጣን እግዚአብሔር ማለት በስልጣን እግዚአብሔር ዓለም ከመስተፈጥረት ምርዳዩ ዓለም በኸሚያ አገባብ ከመስተፈጥረ ዘረዳና ብሉይ ኪዳን ምክንያቱ ናይቶም 22 ስነ ፍጥረት ንመጀመሪያ ጊዜ ዝምህረናን ዘረዳናን ናይ ብሉይ ኪዳን መጽሐፍ ስለዝኾነ ስለዚህ ብሉይ ኪዳን እግዚአብሔር ዓለም በኸሚያ አገባብ ከመስተፈጠራ እግዚአብሔር ንመን ቅድም መን ከመስተፈጠሮ እግዚአብሔር ሰማይን ምድርን ከፈጠረን ኮሎ በኸሚያ አገባብ ከመስተፈጠሮ እግዚአብሔር መጀመሪያ ንመን መወዳታኸ ንመን ከመስተፈጠሮ በንጹር ዘረዳና ናይ እግዚአብሔር ናይ ማለትስ እግዚአብሔር በኸሚያ አገባብ ዓለም በስልጣን ንማንም አማኻሪ ከይተጠቀመ ንማንም አማኻሪ ከይተጠቀመ ዓለማት ከመስተፈጠረ እዚ ድማ እግዚአብሔር አብልዕሉ ኩሉ ፍጥረታት ስልጣን ዘለዎ አምላክ አብልዕሉ ኩሉ ፍጥረታት ዋንነት ዘለዎ አምላክ ሙኻኑ ዘረድ ሙኻኑ ዘረዳና ስለዚህ እግዚአብሔር ንኩሉ ፍጥረታት በስልጣኑ ንኩሉ ፍጥረታት በግብሩ ከምዝ ፈጠሮ ዘረዳና ናይ ብሉይ ኪዳን መጽሐፍ ኦሪት ዘፍጥረት ምዕራፍ 1 ካፍቅድ 1 ክሳብ 27 መዝሙረ ዳዊት መዝሙር 23 ካፍቅዲ 16 ስተገልጸ ቃል ብዛዕባ እዚ ብንጹር የረዳና እተሳልሳይ መሰረታዊ ነጥብ ድማ ናይ ዓለም ህልውና ኣብ ትሕቲ ስልጣን እግዚአብሔር ከም ዝኾነትን ንዓለም ዘመሓደራ ንሱ ከም ዝኾነ እንርዳኣሉ መጽሓፍ ብሉይ ኪዳን እግዚአብሔር ማለት ናይ ዓለም ህልውንኡ ዓለም ህልውቲ ክትከውን ዝኽኣለት ኣብ ትሕቲ ስልጣን ወይ ድማ ኣብ ትሕቲ ምሕደራ እግዚአብሔር ክትህሉ ብምኽኣላ ከም ዝኾነት ካብ ትሕቲ ምሕደራ እግዚአብሔር ካብ ትሕቲ ስልጣን እግዚአብሔር ዝረሓቐ ዝተኸወለ ዝተሰወረ ፍጥረት ሓደ ከምዚ የለ ዘረድእ ዝገልጽ ብሉይ ኪዳን ስለዚ እግዚአብሔር ንዓለማት ዘመሓድር ንዓለማት ዝገዝእ ንዓለማት ዘሐልፍ ኣምላኽ ምዃኑ እንርዳኣሉ ብሉይ ኪዳን ምክንያቱ ንሱ ንዓለማት ዝፈጠረ እንተደኣ ኮይኑ እታ ዝፈጠረ ዓለም ድማ ኣብ ትሕቲ ስልጣኑ ኣብ ትሕቲ ምሕደሩ ብምዃና ብዝግባእ ዘመሓድራ ንሱ ጥራሕ እዩ ንሱ ንዝፈጠራ ብዝግባእ ከመሓድራ ዓቕሚ ዝተዋህቡ ኣካል ኣብ ትሕቲ ምድሪ የለን ነዚ ኢኻ እግዚኣብሔር ንሰባት ዘድልዩ እቶም መሰረታውያን ዝኾኑ ነጥብታት እቶም መሰረታውያን ዝኾኑ ነገራት ኣብ ትሕቲ ሰብ ከም ዝኾኑ ኣይገበሮምን ንኣብነት ካብዚኣቶም ንውሰድ እንተደኣ ተባሂሉ ናይ ምድሪ መዓልትን ለይትን ምቅያር ኣብ ትሕቲ ሰብ ኣይገበሩ ምክንያቱ እዚ ንሰብ ዘድልዮ መሰረታዊ ነገር ስለዝኾነ እቲ ዘድሊ መሰረታዊ ነገር ኣብ ትሕቲ ቁፅፅር እግዚኣብሄር ከም ዝኸውን ይገይርዎ ንኣብነት እግዚኣብሄር ብቐትሪ ፀሓይ ብለይቲ ድማ ወርሒ ኣብ ግዜኡ ሰዓቱን ሓልዩ ንደቂ ሰባት ከከም ዘድልዎም ኣብ እኖ ድማ ንደቂ ሰባት ከከም ዘድልዎም ከም ዝግለፁ ዝገብር ኣምላኽ እዩ ነዚ እውን ንፀሓይ ኣብ ትሕቲ ቁፅፅር ሰብ ኣይገበራን ኣብ መላእ ዓለም ንዝፈራርቑ ኣብ ዝተፈላለየ ኣብ ሓንቲ ዓመት ንዝፈራርቑ ኣርባዕተ ወቅትታት እውን እግዚኣብሔር ኣብ ትሕቲ ሰብ ኢድ ኣይገበሮን ወይ ኣብ ኢድ ነገስታት ኣይገበሮን ነዚኣቶም ዝቆፃፀሮ በዕሉ እግዚኣብሔር እዩ ንክረምቲ ግዜኡ ምስ ኣኸለ ክረምቲ ዝገብር ንሓጋይ ግዜኡ ምስ ኣኸለ ሓጋይ ዝገብር ንቀውዒ ግዜኡ ምስ ኣኸለ ቀውዒ ዝገብር መን እዩ እንተደኣ ተባሂሉ ንዓለም ብዝግባእ ዘመሓድር ኣብ ግዜኡ ዘድልያ ዝህብ ኣብ ግዜኡ ዘድልያ ንደቂ ሰባት ዝገብረሎምን ዝመድበሎምን ዝሰርዓሎምን እቲ ብስልጣን ንዓለም ዝፈጠራ ንዓለም እውን ዘመሓድራ እግዚኣብሄር እዩ ነዚ ከዓ ብንፁር ዘረዳእና ናይ ብሉይ ኪዳን መፅሓፍ እዩ ራብዓይ እግዚኣብሄር ኣብ ዳሕርዋይ ዘመን ሓድሽ ሕጊ ኣብ ዓለም ንምስራሕ ብግልፅ ዝመፅእ ከም ዝኾነ ዘረዳእና ብሉይ ኪዳን እታ ቀዲሙ ኣብ ብሉይ ኪዳን ሕጊ ዝሃበ ድሕሩ ድማ ኣብ ሓድሽ ኪዳን ዝግለፅ ግንከ ኣብ ብሉይ ኪዳን ሕጊ ዝሰርዐ
ኣብሉይ ኪዳን ንዝነበሩ ህዝቢ ብዝግባእ ዘመሓደረ ብስልጣን ዝገዘአ ብቕንዕና ዝፈረደ ብኪዳን ዝሓለወ ንህዝቡ ካብ ጸላእቱ ዝተኸላኸለ ናብ ርስቱ ቦታኦም ዘእተወ እግዚኣብሔር ኣብ ዳሕራዋይ ዘመን ዝግለጽ ንሱ ምዃኑ ዘረድእ መጽሓፍ እውን ብሉይ ኪዳን። ስለዚ ብሉይ ኪዳን እንተዘይህሉ ነይሩ ኣብ ሓድሽ ኪዳን ንዝተፈጸመ ናይ ጐይታናን ናይ መድሓኒናን ናይ ኢየሱስ ክርስቶስ ናይ ነገረ ምድሓንና ግልጸት ብዝግባእ ክርዳአናን ከነስተውዕሎን ፍጹም ዝኾነ ናይ ነገረ ድሕነቱ ዓሚቕ ዝኾነ ምስጢር ክንርድኦ ኣይምተኸኣለናን እዩ። ነዛ ኣቐዲሙ ብዝግባእ ዓሚቕ ዝኾነ ምስጢር ዝመሃረና ዘረዳአና ዝገለጸልና ግን ብሉይ ኪዳን። ስለዚ ትራብዓይ ከዓ እዚ ዝመሰረታዊ ነጥቢ እቲ ሓሙሻይን ናይ መወዳእታን ድማ ኣብ ህያዋንን ኣብ ሙታንን ሓቀኛ ፍርዲ ንምምሕልላፍ ኣብ መወዳእታ ዓለም ከም ዝመጽእ ዝገልጽ መጽሓፍ እዩ። ብሉይ ኪዳን ዕላምኡ እግዚኣብሔር ኣቐዲሙ ንዓለም ዝፈጠራ እቲ ንዓለም ከዓኒ ስጋዕ መወዳእታ ዓለም ከም ዘመሓድራ ኣብ መወዳእታ ዓለምን ተገሊጹ ንዓለም ሓቀኛ ዝኾነ ፍርዲ ከም ዝፈርዳ ንህያዋንን ንሙታንን ፍርዶ ክፈርድ ንህያዋንን ንሙታንን ዘዝግቦም ዓስቦም ክኸፍል ኣብ መወዳእታ ዘመኑን ከም ዝመጽእ ዝገልጽ መጽሓፍ እዩ። ነዚ ኢና መጽሓፍ ቅዱስ ካብ መጀመርያ ፍጥረት ጀሚሩ ስጋዕ መወዳእታ መንግሥተ ሰማያት ዘርኢ መጽሓፍ እዩ ዝበልናዮ። ነዚ ካብ ኦሪት ዘፍጥረት መጀመርያ መጽሓፍ ቅዱስ ስጋዕ መወዳእታ ራእየ ዮሐንስ ዝተጻሕፉ ጽሑፋት ካብ መጀመርያ ናይ ወዲ ሰብ ፍጥረት ጀሚሩ ስጋዕ መወዳእታ ናይ ወዲ ሰብ ዕረፍቲ መንግሥተ ሰማያት መሪሑ ዘርኢ መጽሓፍ እዩ። እግዚአብሔር ንደቂ ሰባት ብኸመይ ከም ዝፈጠሮ ጥራሕ ዘይኮነስ ነቲ ዝፈጠሮ ወዲ ሰብ ኣበይ እውን ከም ዘቐምጦ ኣብ መወዳእታ ዓለም ኣበይ ከም ዘቐምጦ ከመይ ዝበለ ስፍራ ከም ዘዳልወሉ እታ ዘዳልወሉ ስፍራ ከዓ ብኸመይ ኣገባብ ከም ዝነብረላ ዘረድእ መጽሓፍ መጽሓፍ ቅዱስ እዩ። መጽሓፍ ቅዱስ ብምድሪ ጀሚሩ ብምድሪ ዝውዳእ ኣይኮነን። መጽሓፍ ቅዱስ ብምድሪ ጀሚሩ ብሰማይ ዝውድእ እዩ። መጽሓፍ ቅዱስ በቲ ግሩም ዝኾነ ብኣርኣዩን ብምስሉን ዝፈጠሮ ወዲ ሰብ ፍጥረት ጀሚሩ በቲ ግሩም ዝኾነ ፍጥረት ኣብ ሕቕፎ እግዚኣብሔር ዝቕመጥ ኣብ ሰማያዊ ክብሪ ዝነብር ወዲ ሰብ ሰማያዊ ክብሪ ገሊጹ መዛዘም ዝገብር መጽሓፍ። ስለዚ በዚ ምኽንያት እዚ ናይ ብሉይ ኪዳን መጽሓፍ ዕላምኡን ጥቕሙን ነዞም ሓሙሽተ መሰረታውያን ነጥብታት ዘረድ እዩ። ስለዚ እዞም ኣብ ላዕሊ ዝተገልጹ ሓሙሽተ ናይ ብሉይ ኪዳን ትምህርቲ ኣብ ብሉይ ኪዳን ንዘለዉ ትምህርትታት ኣእማድ ኮይኖም ዘገልግሉ እዮም። ኣስተውዕሉ፣ እዞም ኣቐዲምና ዝገለጽናዮም ሓሙሽተ ናይ ብሉይ ኪዳን ትምህርቲ ኣብ ብሉይ ኪዳን ንዘለዉ ትምህርትታት ኣእማድ ወይ ድማ የዕኑድ ኮይኖም ዘገልግሉ እዮም ወይ ድማ የዕኑድ እዮም። ናይ ብሉይ ኪዳን የዕኑድ፣ ኣብ ብሉይ ኪዳን ንዘለዉ ትምህርትታት የዕኑድ። እዞም ሓሙሽተ ኣቐዲምና ዝገለጽናዮም መሰረታዊ ዝኾኑ ትምህርትታት ወይ ድማ ነጥብታት እዮም። ናይ ብሉይ ኪዳን እውን ጥራሕ ኣይኮነን። ናይ ክርስቶስን ናይ ሐዋርያትን ትምህርቲ ንዝኾኑ ወይ ድማ ናይ ሓድሽ ኪዳን ትምህርትታቱን መሰረት ወይ ድማ የዕኑድ እዮም እዞም ሓሙሽተ መሰረታውያን ነጥብታት እዚኣቶም። ስለዚ እዞም ሓሙሽተ ቀንዲ ነጥብታት ነቲ ካልእ ናይ ብሉይ ኪዳን ክፍሊ ነዞም ሓሙሽተ ናይ ብሉይ ኪዳን ነጥብታት እንተደኣ ተረዲእና ነቶም ኣብ ብሉይ ኪዳን ዘለዉ ካልኦት ክፍልታት ብዝግባእ ንምርዳእ ኣየጸግመናን። ስለዚ እዚኣቶም ግን ከመዮም ንዝብሉ እስኪ ምተሓሓዞም ከምዚ እንተደኣ ኮይኑ ከም ፍቓድ እግዚኣብሔር ብሉይ ኪዳንን ሓድሽ ኪዳንን እናገናዘብና ነዘን ሓሙሽተ ንናይ ብሉይ ኪዳንን ንናይ ሓድሽ ኪዳንን መሰረት ወይ ድማ የእማድ ዝኾና ነጥብታት ብኸመይ ኣገባብ ከም ዝገናዘቡ ወይ ድማ ከምዝዛመዱ ክሕግዙና ዝኽእሉ ናይ ብሉይን ናይ ሓድሽን ጥቕስታት እናገናዘብና ከም ፍቓድ እግዚኣብሔር ሓሙሽተ ኣብነት ዝኾኑና መሰረታውያን ነጥብታት ክንጠቅስ፣ ቀዳማይ ንዓለማት ኩሉ ዝፈጠረ መን ምዃኑ ክገልጽ እንከሎ መጽሓፍ ክፋሌ ምዕራፍ 2 ፍቕዲ 5 ናይ ብሉይ ኪዳን መወከሲ ክንወስድ ንኽእል ኢና። ናይ ሓድሽ ኪዳን ድማ መልእክቲ ጳውሎስ ናብ ሰብኣ ዕብራውያን ምዕራፍ 1 ፍቕዲ 2 እዚኣቶም ክንነሕድሕዶም ዝጋናዘቡ ንናይ ብሉይ ኪዳን እቶም መሰረታውያን ኣስተምህሮታት የዕኑት ከም ዝኾኑ መሰረት ከም ዝኾኑ መረዳእታ ዝኾኑና እዮም። ካልኣይ እግዚኣብሔር ብዝናብ ኣብቂሉ ብፀሓይ ኣብሲሉ ንኹሉ ዝምግብ
أوري زفترت مراف حدا كفقد إسران تشعاتن كساب سلاسا مزمور داويد ميتن سلاسان حموشتن قطري إسران حموشتن كابني حدش كدان دما ماتيوس ونجيل مراف حموشتن فقد أربعا حموشتن سالساي حقن تأزازن نخل ود سبز تسرعي حقن تأزازن نخل ود سبز تسرعي أوري زفترت مراف إسراف فقد حدا تنبيت ملكياس معرف أربعة فقد أربعة كاب حدش كيدان دما يوهانس ونجيل معرف عسر أربعة فقد عسر تحمشت رابع أي حق أن يأمنتن نايت إدك قبرن زمهر زياب هير كم زغوني نخرد متعاف مسالي معرف حاد فقد شوعات متعاف مكبب معرف عسر تخلت فقد حاد تنبيت إسايياس معرف أربعة فقد إسران حاد كما حدش كدان دما يوهانس ونجيل معرف عسر أربعة فقد حاد يوهانس ونجيل معرف عسر تحمش فقد إسران شدشت ماركوس ونجيل معرف عسر شدشت فقد عسر شدشت متكاسي كان حموشاي بنسحة نزم اللسو حات آن بخبر الزقبل نسو كم زخوان كرد انكالو تنبيت هزكيل معرف عصر شمان تفقد إسران حادن قال أي شامويل معرف عصر تخلطة فقد عصر سلسة كساب عصر توار بعده كما نحدش كده أنت بسات متعافت دماء قبرها عريات معرف كلتة فقد سلسان شمان تن شادو شاي حات قاعد زدم سسن نحات آن كابده لهم زنس إهن كم زخوني كقلت انكلو مزمور داويد مزمور حمسان حدن فقد شوعته كابن حدش كدان دما ماتيوس ونجيل مراف شمونت كفقد خلت تكساب سلسته ناي موداتا مرداتا زخوننا نخلهم كما نخلو كم عكايدون قبرون زفرد كم زخوني كقلت انكلو دما تنبيت سوفانياس مراف سلسته فقد حموشته مزمور داويد سوسان كلتن فقد عصرتو كلته كابن حدش كدان دما لوقاس ونجيل معرف عصر سلسته فقد سلسته قولاسيوس ملكت باولوس ناب سبع قولاسي معرف سلسته كفقد عسران حموشته تحسو متحف كدوس كم فقد اغزيابيهر قصيلنا نريو مسرتاو نطبي ناي متحف كدوس تحسو زبدي متحف كدوس بفلاي اكل تكيدانا زتمقلي كم تاقديبنا زغلطنا يو بلي كيدانن حدش كيدانن يبحال كابنا يمتعف كدوس حستو لومي كنفقاد قزي عبهير مستزل لنا قزي ان جمرو نايقولي كيدان تحستو عب تحت زبلي قول كلت يوم كيدانات ننناي قزر اسم بتحستو استمقاق اليوم نايقولي كيدان بولي كيدان بتحستو عب اربعة استمقلك خون كلو حدش كيدان دما بتحستو عب حمشت زتمقلي سلازي كم فقاد قزي عبهير حدش كيد نايقولي كيدان تحستو نوتم أربعة ببدرجو مقاقيل ناخر ريومينا بولي كيدان بتحستو أب حموشت استمقلي كابلنا يو زم حموشت ناي بولي كيدان تحستو بتحستو زي تمقاقلو تناي مجمريا ناي حق مزحف زبال ناي حق مزحف تباهيلوم زي تصوعو كاب أوري زي فترت كساب أوري زي داقم زلو حموشت مزحفتي كخونون كلو زم مزحفت زياتهم بكال أباس وعوعة بيهير أوري تباهيلوم يصوعو زياتهم دما ناي حق مزحفتي يبهالو اتم قال اي مزحفت دما ناي تاريخ مزحفت زبهالو ناي تاريخ مزحفت زجمرو كام مزحف اياس ولدنوي كون كلو زودو دما ام مزحف استير زياتهم بتقلالا اسرتو كلت مزحفتيو زوم اسرتو كلت مزحفت زياتهم ناي تاريخ مزحفت تبايلوم يصوعو بدحير يسعبو استقمت أبعك أمامت أودما نايت أبب مزحفتيو نايت أبب مزحفتي زي جمرو كان مزحف إيوب كخونون كلو زود أودما بمحل يمالي زي سلومنيو سلزي زم مزحفتي زي آتوب مزحف أبب تباهيلوم نايت أبب مزحفتي ويدما بخالات أو نايت مرتي مزحفتي تباهيلوم يسورو بدحير يسعبو ترابع عينات نايت مبيت مزحفتيو نايت مبيت مزحفتي دما كاب تنبيت إسحاقياس جميرو سكاب تنبيت ميلكياس زقط صليو
زياتهم بتقلع لا زم مسحفت زياتهم عسرتو شدشتهم أربعة عبيت نبيات عسرتو كل تدقيق نبيات يركبوه سلزي بحفشة بلي كيدان بتحسو أربعة زت مقلق خون كله بقى أمامت أدمى بمجمري زت قمت نحد مسحافي دحيرو زت قمت أدمى ناي تاريخ مسحافي بدحري زت قمت وناي تب مسحفتيهم أمود أثاث زت قمت أدمى ناي تنبيت مسحافي ناي تنبيت مسحافي سلزي بتهم ناي مجمري كم فقدك زاير كنت تصلينا ناي حد مسحفتي ناي حد مسحفتي زت بحالو حمشت مسحفتيهم زياتهم دماء أوريزة فترت أوريزة عات أوريزة ليواويان أوريزة هلقو أوريزة داقمي بحال زوم حب مش مزحف تزياتهم صحافي أم ليك أنا بيات قدس موسي زوم مزحف تزياتهم زيت تصحف له سفرة دماء أب أفريكا مخالين الجرل مانياتو ليك أنا بيات قدس موسي نزوم زوم مزحف تصحفهم أب دبرسينا مخانو بتمرت بيتا كريستيان سلز أمنن سلزي بز مخنيات زي بحفشة بتقلل لك بسات مزعف تز تزعفو أبسل استكف آلات عالمي زمان الدماء أبي أوروبا أبي أفريكا أما أكلاي مبرق ويدماء أبي إيشيا سلزي بز مخنيات زي إتو محمش ناي موسي مزعفتي أبي أفريكا ستزعف مزعف تمخانوم يؤمن الله بتمرت بيتا كريستيان سلزي بز مخنيات زي محمش مزعف تزي أتو ناي مزعف كدس مجمري أيوم بتحسهم دم ما يحق مصحفتهم بستوعبهم سيامين تدعت ملكتنا دم ما بتحسهم سيامي استوعبهم مصحفتهم أريد فترة مالت بتحسوا سيامي استوعبوا إيو أريد أتعاد بتحسوا سيامي استوعبوا إيو بتقلع لازم مصحفت زي أتوم بتحسهم سيامي استوعبوا ميم صحافيهم جن ليك أنا بيات قدس موسي قدس موسي زي صحافهم مصحفتي حم مش مصحفتهم أريد فترة أريد فترة بناي سنة ملوكوت ناي بيتا كريستيان ممهاران أوريزة لدت تباهيلي سوا أوريزة لدت تباهيلو عر استزوها ومسحافي ومسحاف زي مخنياتو أوريزة فترة ناي كلو ناقر مجمري أبو مخانو أوريزة لدت تباهيلي سوا ودس ابن مجمري أقزي زي تفترو ليو بخالة أبها لا زي تولدو ليو سلزي زي مسحاف زي ودس ابن مجمري أقزي كم زي تولده نمجمري أقزي كم زي تفتره زغلت مصحف بمخانو اوريزا لد تبايد تسويو مودسو طرح يكون 20 كلتن سنه فطرتان بملؤهم نمجمريا غزي زترخبلو مصحف زي مصحف زي سلازي ناي كلو نغر مجمرتا ناي كلو نغر فطرت زغلت مصحف بمخانو ناي كلو نغر لدت مصحف زمهر مصحف بمخانو كاب تحسو مبغسي بمغبار اوريزا لد تبايد يسوا ويدما أوريزة فترة ناي كلهم نجر فترة ززر زترخ زغلت مصحف بمخاري فترتات مالت ناي سنة فترة نجر سقاب أوريزة فترة معرف سلسة ززارب خون كله كان مجمّريا ززلو تحسو مبقسي بمقبار كافتو مجمّريا زستو أقصو سلسة معرفات مبقسي بمقبار دما از مصحف زي ناي سنة فترة تاريخ ودما ناي سنة فترة تاريخ ناي سنة فترة أفت أطرا زغلت مصحف زبل مصوع سيامي تواهيبو يركب بتقلع لازم مصحف زي نايتو مجمريا فترة من نبابرو كمي كم زنبري بخمي ينبرو كم زنبرو نايتا مجمري علم في معبالي ناي دك سبات مبزاح ناي علمنا سلطاني ملو بملو ناي دك سبات ودكت زغلت بحفشا مصحف بمخانو زي مصحف زي استوهابو عرستي أوريزن لدت ويدما أوريزن فترة زي بالمصحفي كان معرف سلستة جميرو كسع معرف عصر تحدي زي مصحف زي زغلت ناي استفلالي ولدوي كان معرف عصر توكلتة جميرو ندحار قد نمي جمري أقزي كان كالداويان مدرز ترخبه أبرهام تاريخ كزونتو سلزي جمر كابزنو نيو جميرو قد ولدو أبرهام يغلس مخنياتو أبراهام نايت تسفى زرعي أبو سلز نبري نايت تسفى زر توهبي أبو بمنبارو كابزة حب أبراهام جميرو ناي أبراهام ولدو نازن توي متس وانجلاوي قدس ماتيوس وقا ناي ولدو أبزغلس متحفو أم ماتيوس وانجل معرف حد كافقد حد جميرو زي جمر ولدو كاب أبراهام
ወዱ ንጉስ ዳዊት ወዱ አብርሃም ይልዩ ነት መጽሐፍ ናይ ክርስቶስ ነገር ልደቱ ዘር ሐረጉ ክገልጽን ከሉ ዝጅምር ምክንያቱ እግዚአብሔር ናብርሃም ዘርኻ ከም ከዋኽብቲ ሰማይ ከም ሕፃ ምድሪ ከም ዝሓልካ እየ ኢሉ ተስፋኣት ኢሉ ስለዚ ነበረ ናይ አብርሃም ዘርኢ ተስፋ ፍጻሜ ዝረኸበ ክርስቶስ ምስ ተወልደ እዩ ነይሩ ስለዚ እቲ ዘርኢ ካብ አብርሃም ጀሚሩ ክርስቶስ ምስ ተወልደ መዛዘም ይገብር ምክንያቱ ካብ አብርሃም ጀሚሩ እቲ ዘርኢ ዝፈስስ ዝነበረ ናብ ክርስቶስ እዩ እቲ ዘርኢ ንክርስቶስ ከናዲ ፀኒሑ ንክርስቶስ ምስ ረኸቦ ግን ጠጠው እዩ ስለዚ በዚ ምክንያት እዚ ካብዚ ጀሚሩ እዚ መፅሓፍ እዚ ናይ አብርሃም ዘርኢ እንዳገለፀ ይገልፅ ስለዚ ብሓፈሻ ኣብዚ መፅሓፍ እዚ ዓበይቲ ዝበሃሉ ፍርድታት እውን ተገሊፆም ይርከቡ ንኣብነት ጥፋኣት ሰብኣ ትካት ዓለም ብምልእታ ብማይ ኣሂር እግዚኣብሄር ብምክንያት ሓጢኣቶም ንደቂ ሰባት ከም ዝቐፅሖም ሓቀኛ ፍርዲ እግዚኣብሄር ኣብ ልዕሊ ደቂ ሰባት ከም ዝተገልፅ ነቶም ቁኑዓት ሰባት ዝድሕንሉ መርከብ ኣዳልዩ ከም ዘድሓኖም ነቶም ሓጣን ድማ ኣብ ልዕሊኦም ቅኑዕ ፍርዲ ከም ዝፈረደ እንርዳኣሉ መፅሓፍ ኦሪት ዘፍጥረት እዩ ሓቀኛ ፍርዲ እግዚኣብሄር ኣብ ኦሪት ዘፍጥረት ተገሊፁ ንረኽቦ ሓቀኛ ፍርዲ እግዚኣብሄር ጥራሕ ኣይኮነን ዓበይቲ ዘደንቑ ኣዝዮም ዘስደምሙ ዝኾኑ ፍርድታት እግዚኣብሄር እውን ኣብዚ መፅሓፍ ዝተገሊፆም እዮም ብጀካዚ እውን ኣብ ሰዶም ጎሞራ ዝተፈፀሙ ፍርዲ እግዚኣብሄር እግዚኣብሄር ንሰዶም ጎሞራ ክቐፅዓ ንከሎ ነቲ ፅያስ ጻድቕ ዮሴፍ ኣዝሒንዎ ነቶም ሓጣን ዝነበሩ ኣብ ውሽጢ ሰዶም ጎሞራ ግን ብባኣባኣብ ሰማይ ነበልባል ሓዊ ውሪዱ ቐፂዕዎም ስለዚ ዓበይቲ ዝበሃሉ ፍርድታት ዝተፈፀምሉ ታሪክ ዝገልፅ መፅሓፍ እዚ መፅሓፍ እዚ ስለዚ ኦሪት ዘፍጥረት ብሓፈሻ እዚኣቶም ዝኣመሰሉ ትሕሶታት ሒዙ ዝርከብ መፅሓፍ እዩ ኦሪት ዘፀአት ብድሕሪ እዚ ቀፂሉ ዝርከብ ድሕሪ ኦሪት ዘልደት ዝርከብ መፅሓፍ ኦሪት ዘፀአት እዩ ዘፀአት ማለት ምውፃእ ማለት እዩ ፀኣ ካብ ዝብል ግእዛዊ ግሲ ዝወፀ ክኸውን ከሎ ትርጉሙ ድማ ምውፃእ ማለት እዩ እዚ መፅሓፍ እዚ ብሓፈሻ ብዛዕባ እስራኤላውያን ን430 ዓመታት ዝኣክል እግዚኣብሔር ንኣብርሃም ተስፋ ካብ ዝሃቦ ግዜ ጀሚሩ ካብታ ተሰዲዶም ዝነብሩላ ዝነበሩ ምድረ ግብፂ ብመሪሕነት ሊቀ ነቢያት ቅዱስ ሙሴ ከም ዝወፁ ዝገልፅ መፅሓፍ ብምዃኑ ብትሕስኡ መበገሲ ብምግባር ኦሪ ዘፀዓት ዝብል ቀጥታዊ ዝኾነ ናይ ምውፃእ ሕጊ ኦሪት ዘፀአት ማለት ናይ ምውፃእ ሕጊ ማለት እዩ ኦሪት ማለት ብካልእ ኣባህላ ኦሪት ዘፀአት ዝብል መፀውዒ ስሙ ብሄሮ ኦሪት ተባሂሎም ን ይፅውዑ ስለዚ ኦሪት ዘፀአት ማለት ናይ ምውፃእ ሕጊ ኦሪት ዘፍጥረት ማለት ድማ ናይ ልደት ሕጊ ዝብል ቀጥታዊ ዝኾነ ትርጉም ዘለዉ እዩ ናይ ልደት ሕጊ ዝገልፅ ኦሪት ዘፍጥረት እዩ ናይ ምውፃእ ሕጊ ዝገልፅ ድማ ኦሪት ዘፀአት እዩ እግዚኣብሄር ንእስራኤላውያን ከውፅኦም ኢሉ ምስ መደበ ብኸመይ ሚዛንን መለክዕን ከም ዘውፅኦም ኣብ ኦሪት ዘፀአት ካብ ምዕራፍ ሓደ ጀሚሩ ስጋብ ኦሪት ዘፀአት ምዕራፍ 15 ብዛዕባ እስራኤላውያን ብኸመይ መንገዲ ካብቲ ልዕሊ ሃያላን ተባሂሉ ዝፅዋዕ ዝነበረ ፈርኦን ናይ ዓለምና ገዛኢ ዝነበረ ፈርኦን ብኸመይ ኣገባብ ከም ዘድሓኖም ከም ዘውፅኦም ነቲ ንኣምላኽ ዘይፈልጥ ንግብፂ ንህዝቢ እስራኤል ንህዝቢ ኣምላኽ ኣይሰድድን ነቶም ናይ ቃል ኪዳን ህዝቢ ኣይፍኑን ዝበለ ፈርኦን ብኸመይ መንገዲ ኣንበርኪኹ ብመሪሕነት ሙሴ ገይሩ ነፃ ከም ዘውፅኦም ብተኣምር እግዚኣብሄር ግሩም ዝኾነ ስራሕ እግዚኣብሄር ግሩም ዝኾነ ናይ ምድሓን ኣምላኽ ግሩም ዝኾነ እግዚኣብሄር ኣብ ልዕሊ እቶም ንህዝቢ ኣምላኽ ብዓመፅ ዝለዓሉ ብኸመይ ኣገባብ ከም ዝበፅሖም ከም ዝቐፅዖም ብኸመይ ኣገባብ ንህዝቡ ድማ ካብ ዓመፀኛታት ነገስታት ገዛእቲ ናይዚ ዓለም እዚኣ ከም ዘድሕኖም ዝተገልፀሉ መፅሓፍ እዚ መፅሓፍ እዚ ስለዚ በዚ ምክንያት እዚ እዚ መፅሓፍ እዚ ብዛዕባ ምውፃእ ዝዛረብ ብምዃኑ ስጋዕ ምዕራፍ 15 ካብቶም ናይ መጀመርያ መበገሲ 15 ምዕራፋት ተበጊሱ ምውፃእ ዝብል ቀጥታዊ ዝኾነ መፀውዒ ስያሜ ተዋሂቦ ይርከብ እዚ መፅሓፍ እዚ ብሓፈሻ ኦሪት ዘፀአት ሰለስተ ዓበይቲ ዝኾኑ መሰረታውያን ዝኾኑ ትሕዝቶታት ዝሓዘ መፅሓፍ እዩ እቲ ናይ መጀመርያ ኣብ ውሽጢ እዚ መፅሓፍ እዚ ናይ ስነ ምግባር ሕጊ ይርከብ ሓደ ክርስቲያን ብስነ ምግባራዊ ሂወቱ ከመይ ክኸውን ከም ዘሎ ናይ ስነ ምግባር ሕጊ ዝርከብ ኣብ ውሽጢ እዚ መፅሓፍ እዚ እዩ ካልኣይ ድማ ናይ ህዝቢ ምምሕዳር ሕጊ ይርከብ ቤተ ክርስቲያን ንህዝባ ብኸመይ ከተመሓድር ከም ዘለዋ
ሓንቲ ሃገር ኣብ ውሽጣ ንዝመሓደሩ ህዝቢ ብኸመይ ኣገባብ ከተመሓድሮም ከም ዝግብኣ ዝነግር ናይ ምምሕዳር ሕጊ ዝርከቦ እውን ኦሪት ዘጸአት እዩ። እቲ ሳልሳይን ናይ መወዳእታን ድማ ናይ ኣምልኾት ሕጊ ዝርከቦ መፅሓፍ እዩ። ንእግዚኣብሔር ብኸመይ ኣገባብ ከነምልኾ ከም ዝግባአና እግዚኣብሔር ንዑ እነምልኸሉ ሕጊ ዝምህረና ንሱ በዓል እዩ። ንሱ ኣምልኹኒ ከም ዝበለና ከነምልኸሉ ዝግባአና ሕጊ ዝሰርዓልና ዘቆመልና ንሱ እዩ። ዝኾነ ይኹን ሰብ ንኣምላኽ ኣነ ኣምኑ እየ ብዝደለኽዎ መንገዲ ገይረ ግን ከምልኾ ይኽእል እየ ክብል ኣይተፈቅደሉ። ምክንያቱ እቲ ከነምልኾ ዝግባአና ኣምላኽ በቲ ዝኣዘዘና መንገዲ ገይርና ኢና ከነምልኾ ዝግባአና። ነዚ ኢኻ እዚ መፅሓፍ እዚ ናይ ስነ ምግባር ሕጊ፣ ናይ ህዝቢ ምምሕዳር ሕጊ፣ ናይ ኣምልኾት ሕጊ ዝተሰርዓሉ መፅሓፍ ኮይኑ ምክንያቱ እስራኤላውያን ንመጀመርያ ግዜ ካብ ግብጽ ባርነት ነጻ ዝወጽሉ ስለ ዝነበረ ነቲ ንብዙሕ ዘመናት ዝኣክል ተበላሽ ዝነበረ ስነ ምግባሮም እግዚኣብሔር ሕጊ ዝሰርዓሎም ናይ ስነ ምግባር ሕጊ ሕጊኦም ስነ ምግባሮም ንምምዕርራይ ናይ እግዚኣብሔር ሰባት ንክኾኑ ናይ እግዚኣብሔር ስነ ምግባር እግዚኣብሔር ዝደልዮ ስነ ምግባር ዝሰርዓሎም ሕጊ ብዝመፅሓፍ እዚ እዞም ህዝቢ እዚኣቶም ዝተበተኑ ህዝቢ እውን ስለ ዝነበሩ ዝመሓደሩሉ ሕጊ የድልዮም ስለ ዝነበረ ኣብዚ መፅሓፍ እዚ ናይ ህዝቢ ምምሕዳር ሕጊ እውን ሰሪዑ ኣሎ። ከምኡ ድማ ካብ ኣምልኾት ርሒቆም ብባዕዳውያን ገዛእቲን ብመምለክያ ነጣኦት ተኸቢቦም ዝነብሩ ስለ ዝነበሩ ናይ ኣምልኾት ሕጊ ጠፊእዎም ስለ ዝነበረ ናይ ኣምልኾት ሕጊ እውን ሰሪዑ ኣሎ። ስለዚ በዚ ምክንያት እዚ ኣብ ውሽጢ ብዚ መፅሓፍ እዚ እዚኣቶም ከይተረፈ ንረክብ። ብሓፈሻ ኦሪት ዘጸአት እቶም ዓበይቲ ትእዛዛት ተባሂሎም ዝንገረሎም ዓሰርተ ትእዛዛት ዝርከብ ኣብ ውሽጢ ዝመፅሓፍ እዚ ዓሰርተ ትእዛዛት እግዚኣብሔር ኣብ ኦሪት ዘጸአት ምዕራፍ 20 ዝተፃሓፈ ሒዙ ዝርከብ ኦሪት ዘጸአት መፅሓፍ እዩ። ብሓፈሻ ሊቀ ነቢያት ቅዱስ ሙሴ ክንሪኦም ከለና ኦሪት ዘጸአት ዝጅምር ቅዱስ ሙሴ ካብ ዝነበረሉ እዩ። ኦሪት ዘጸአት ቅዱስ ሙሴ ዝነበረሉ ስለ ዝኾነ ቅዱስ ሙሴ ነቲ ዝነበረሉ ታሪክና ዘንቶ እዩ ዝፅሕፈልና። ኦሪት ዘፍጥረት ግን ሊቀ ነቢያት ቅዱስ ሙሴ ዝነበረሉ ዘመን ኣይነበረ። ስለዚ ቅዱስ ሙሴ ኦሪት ዘፍጥረት ክፅሕፍ እንከሎ ብኸመይ መንገዲ ፅሒፎ ንዘይነበረሉ ዘመን ብኸመይ መንገዲ ክፅሕፍ ክኢሉ ዝብል ሕቶ ብዙሓት ፈላስፋታት ወይ ድማ ዝተፈላለዩ እምነት ዘይብሎም ሰባት ዝሓትዎ ሕቶ እዩ። እንተኾነ ግን ሊቀ ነቢያት ቅዱስ ሙሴ ነዚ ኣቐዲሙ ዘይነበሮ ታሪክ ክፅሕፍ ዝኽኣለ በተዝደንቕ ኣገባብን ብኣፀሓሕፍኡ ንሱ ከም ዝነበረ ኮይኑ ርግፀኛ ኮይኑ ዝፀሓፈ እዩ። ነዚ መፅሓፍ እዚ ቅዱስ ሙሴ ዝፀሓፎ ኣብ ሲና እምባ እዩ። ካብ ሰማይ ሓዊ እናወረደ ብዝባላዕ ሓዊ ተኸቢቡ እግዚኣብሔር ነቲ ኣቐዲሙ ዝነበረ ዘመናት ብራእይ እናረኣዩ ነዚ መፅሓፍ እዚ ዝፀሓፎ መፅሓፍ እዩ ሊቀ ነቢያት ቅዱስ ሙሴ። ስለዚ ቅዱስ ሙሴ ታሪኹ ዝጅምር ካብ ኦሪት ዘጸአት እዩ። ኦሪት ዘፍጥረት ግን ዘይነበረሉ ዘመን ብመንፈስ ቅዱስ ተመሪሑ ዝፀሓፎ መፅሓፍ እዩ። እዚ ኦሪት ዘጸአት ግን ዝነበረሉ ዘመን ስለ ዝኾነ ካብቲ ዝነበረሉ ዘመን ይጅምር። ብድሕርዚ ዝርከብ መፅሓፍ ኦሪት ዘሌዋውያን እዩ። ዘሌዋውያን ማለት ናይ ሌዋውያን ሕጊ ማለት እዩ። ብካል ኣበሃል ሌዋውያን ዝተባህሉ ካብ 12 ነገደ እስራኤል እግዚኣብሔር ንክህነት ኣገልግሎት ዝመረፆም ህዝቢ ክኾኑ ከለዉ እዚ መፅሓፍ እዚ ድማ ናይ ክህነት ኣመራርፃ ሕጊ ካህናት ንእግዚኣብሔር ብኸመይ ኣገባብ ከገልግልዎ ከም ዝግባእ፣ መስዋዕቲ ከቕርቡ ከም ዝግባእ ዘረድእ ዝገልፅ እግዚኣብሔር ንሌዋውያን ንክህነት ከም ዝመረፆም ዝጠቅስ መፅሓፍ ብምዃኑ ብትሕስኡ መበገሲ ብምግባር ኦሪት ዘሌዋውያን ዝብል መፀውዒ ስያሜ ተዋሂቡ። ኦሪት ዘሌዋውያን ብካልእ ኣበሃህላ ናይ ቅድስና መፅሓፍ ወይ ድማ ናይ ቅድስና ሕጊ ተባሂሉ ይፅዋዕ። ምክንያቱ እዚ መፅሓፍ እዚ ዝዛረብ ብዛዕባ ቅድስና ዝዛረብ መፅሓፍ ብምዃኑ ናይ ቅድስና ሕጊ ዝብል መፀውዒ እውን ተዋሂቡ እዩ። ኣብዚ መፅሓፍ እዚ ብሰፊሕ ተፃሒፉ ዝርከብ ወይ ድማ ተዘርዚሩ ዝርከብ ብዛዕባ ቅድስና ዝዛረብ እዩ። ስለዚ ሰብ ምስ እግዚኣብሔር ንክነብር ብኸመይ መለክዕ ናይ ቅድስና ሂወት ክመላለስ ከም ዝግበ ኦሪት ዘሌዋውያን ምዕራፍ 19 ፍቕዲ 1 እውን ክገልፅ እንከሎ እግዚኣብሔር ኣብዚ መፅሓፍ እዚ ከምቲ እግዚኣብሔር ኣምላኽ ቅዱስ ኣምላኽኩም እግዚኣብሔር ቅዱስ ዝኾነ ንስኻትኩም ቅዱሳን ክኑ ይብል። ምክንያቱ እዚ መፅሓፍ እዚ ናይ ቅድስና መንገዲ ዝምህር ናይ ቅድስና ሕጊ ዝምህር መፅሓፍ ስለ ዝኾነ እዩ። ስለዚ እግዚኣብሔር ነቶም ካብ ባርነት ዝወፁ ህዝቢ
ነቶም ካባርነት ዝወፁ ህዝቢ መጀመርታ ክምህሮም ዝደለየ ቅድስና እዩ። ንብዙሕ ዘመናት ካብ ቅድስና ርሒቆም ተቐሚጦም እዮም እሞ። ስለዚ በዚ ምክንያት እግዚኣብሄር ንህዝቡ ብኦሪት ዘጸአት ካብ ግብፂ ባርነት ምስ ኣውፅኦም ብመገዲ ኦሪት ዘሌዋውያን ድማ ናይ ቅድስና ሕጊ ክምህሮም ጀሚሮም። ስለዚ በዚ ምክንያት እዚ ነቲ ካብ ሓጢኣት ባርነት ነፃ ዝወፀ ህዝቢ፣ ካብ ግዝኣት ፈርዖን ነፃ ዝወፀ ህዝቢ፣ ካብ ግዝኣት ዲያብሎስ ነፃ ዝወፀ ህዝቢ፣ ካብ ሰራዊት ፈርዖን ኖ ድማ ዝተገላገለ ዝደሓነ ህዝቢ፣ ካብ ሰራዊት ዲያብሎስ ነፃ ዝወፀ ህዝቢ፣ ካብ ምድረ ግብፂ ዝወፀ ህዝቢ፣ ካብ ምድረ ዓለም ካብ ዓለም ንዝወፀ ህዝቢ፣ ካብ ምድረ ግብፂ ካብ ምድረ ሲኦል ንዝወፀ ህዝቢ እግዚኣብሄር ካብዚ ቦታ እዚ ኖ ድማ ንህዝቡ ምሰውፀአ ንመጀመርያ ግዜ ዝምህሮም ብዛዕባ ቅድስና እዩ። ስለዚ ድማ እዚ መጽሓፍ እዚ እስራኤላውያን ካብ ምድረ ግብፂ ምስ ወፁ ንቀጥታ ብዛዕባ ናይ ሕጊ ቅድስና ክምህሮም ከም ዝጀመረ ንክገልጽ ኣብዚ መጽሓፍ እዚ ብዛዕባ ቅድስና ተገሊጹ ይርከብ። ብድሕሪ እዚ ተገሊጹ ዝርከብ ድማ ኦሪ ዘህልቁ እዩ። ዘህልቁ ዝብል ቃል ብቓሉ ዝተወስደ ምቁፃር ዝብል እዩ። እግዚኣብሄር ንሊቀ ነቢያት ቅዱስ ሙሴ ነቲ ህዝቢ በብነገዱ ቁፀሮ ኢሉ ብዝኣዘዞ መሰረት ንህዝቢ እስራኤል ሙሴ ከም ዝቁፀሩ ገይርዎም ነበረ። ስለዚ ኦሪ ዘህልቁ ካብ ምዕራፍ ሓደ ጀሚሩ ክሳብ ምዕራፍ ሰለስተ ዘሎ እግዚኣብሔር በብነገዳቶም ክንደይ ከም ዝኾኑ ቶም ቁፅሪ ዘርዚሩ እናገለፀ እናጠቀሰ ስለ ዝቐመጦም በዚ ምክንያት ካብቶም ናይ መጀመርያ ዘለዉ ምዕራፋት ትሕዝቶ መበገሲ ብምግባር እዚ መፅሓፍ እዚ ኦሪ ዘህልቁ ናይ ምቁፃር ሕጊ ተባሂሉ ተፀውዐ። ናይ ምቁፃር ሕጊ ተባሂሉ ዝተፀውዐ በዚ መሰረት እዚ ከዓ መፀውዒ ስያሜ ዝተዋህቦ መፅሓፍ እዩ። እስራኤላውያን ናይ ምድረ በዳ ጉዕዞኦም ምስ ጀመሩ ማለት ኣብ ኦሪት ዘጸአት ምዕራፍ 19 ናይ ምድረ በዳ ጉዕዞኦም ከመይ ይመስል ከም ዝጀመረ ጀሚሩ ምስ ኣቋረፆ እንደገና ዝቐፀሎ ኣብዚ መፅሓፍ እዚ እዩ። ኣብ ኦሪት ዘህልቁ እዚ መፅሓፍ እዚ ብድሕሪ እዚ ዝትርኽ ናይ እስራኤላውያን ጉዕዞ ናፍታ ናይ ርስቲ ኣቦታቶም እዩ። ድሕሪ ምቁፃር ብኸመይ ይጓዓዙ ከም ዝነበሩ ዓመፅ እስራኤላውያን፣ ዘይተኣዛዝነት እስራኤላውያን፣ ከምኡ ድማ መቕፃዕቲ እግዚኣብሄር። እግዚኣብሄር ንህዝቡ ነቶም ዘይተኣዘዙ ህዝቢ ብኸመይ መንገዲ ከም ዝቐፅዖም፣ ነቶም ዝተገብረሎም ውዕለታ ዝረስዑ ህዝቢ እግዚኣብሄር ብዘደንቕ ተኣምር ካብ ልዕሊ ሃያራን ፈርዖን ካብ ምድረ ባርነት ግብፂ ነፃ ኣውፅኡ ባህረ ኤርትራ መቒሩ ካብ ሰማይ መና ካብ ከውሒ ድማ ማይ እናፈልፈለ ዝመርሖ ዝነበረ ህዝቢ ክእዘዝ ስለ ዘይከኣለ ብኸመይ መንገዲ ቆፅዖ ከም ዝነበረ ንኦሪ ዘፀኣት ምዕራፍ 19 ቀፂሉ ነቲ ታሪክ ዘዘንትወልና ኦሪ ዘህልቁ እዩ። ስለዚ ኦሪ ዘህልቁ ምቁፃር እዩ። ምስ ታሪክ ንተሓሕዞ እንተደኣ ተባሂሉ ድማ ኦሪ ዘልደት ብዛዕባ ልደት ዝገልፅ ክኾን ከሎ ኦሪ ዘፀኣት ብዛዕባ ምውፃ እዩ። ኦሪ ዘህልቁ ኦሪ ዘሌዋውያን ድማ ብዛዕባ ቅድስና ሕጊ ዝዛረብ እዩ። ኦሪ ዘህልቁ ድማ ብዛዕባ ምቁፃር ዝዛረብ እዩ። እቲ ናይ ሓሙሻይን ናይ መወዳእታን ኦሪ ዘዳግም እዩ። ዘዳግም ማለት እንደገና ማለት ክኾን ከሎ ብካልእ ኣባህላ ናይዚ ቃል እዚ ቀጥታ ትርጉሙ እንደገና እግዚኣብሄር ንኣቦታቶም ዝሃቦ ርስቲ እንደገና መሊሱ ከም ዘእቶም እንደገና ናፍቲ ርስቲ ቦታ ከም ዘብፅሖም ዝገልፅን ዘረድእን መፅሓፍ። ስለዚ እዚ መፅሓፍ እዚ ናይ ሙሴ ናይ መወዳእታ ኣገልግሎቱን ከምኡ ድማ ዕርፍቱን ብምዝራብ ተሪኹ ዘጠናቀቕ መፅሓፍ ክኸውን ከሎ እዚ መፅሓፍ እዚ ብሓፈሻ ኣብ ውሽጢ እዚ መፅሓፍ እዚ እስራኤላውያን እግዚኣብሄር ብዝኣተወሎም ናይ ተስፋ ንኣቦታቶም ብዝኣተወ ተስፋ መሰረት እንደገና ናብ ናይ ርስቲ ኣቦታቶም ክኣት ናፍታ ናይ ርስቲ ኣቦታቶም ከም ዘቕረቦም ከም ዘረአዮም ንርዳኣሉን ዝትርኽን መፅሓፍ ኣብዚ መፅሓፍ እዚ። ስለዚ ብሓፈሻ እዞም ሓሙሽተ መፅሓፍቲ ናይ ሕጊ መፅሓፍቲ ተባሂሎም ዝፅውዑ ብፅማቅ ሓሳቡ ንግለፆ እንተደኣ ተባሂሉ ነዞም መፅሓፍቲ እዚኣቶም እቲ ናይ መጀመርያ ኦሪ ዘልደት እዩ። እዚ ድማ ኣብ ነፍሰ ወከፍ ናይ ህይወት ክርስትና ዝተተሓሓዘ ሓሙሽተ መሰረታዊ ዝኾነ ነጥብታት ኣሎ። ሓደ ክርስትያን ተባሂሉ ክፅዋዕ እንተኮይኑ ሓሙሽተ ደረጃታት ክሓልፍ ይግብኦ። እቶም ክሓልፎም ዝግባእ ሓሙሽተ ደረጃታት እቲ ናይ መጀመርያ ልደት እዩ።
ከባብራክም መንፈስ ቅዱስ ማህፀነ ዮርዳኖስ ካብ እግዚአብሔር ክውለድ ይግቦ። ስለዚህ ኦሪት ዘልደት ዘረዳና ነገረ ልደት ካብ እግዚአብሔር ንእንውለዶ ልደት ዘመልክት ሰብ ካብ እግዚአብሔር ምስ ተወልደ ናይ እግዚአብሔር ምስ ኮነ ብድሕሪ ድማ ክገብሮ ዝግባ ድማ ኦሪት ዘጻት ዘጻት ማለት ምውፃይ ካበይ ካብ ግብፅ ባርነት ካብ ዓለማዊ ባህሪ ካብ ፍትወት ስጋ ካብ ዝሙት ካብ ስኽራን ካብ አህዛባዊ ዝኾነ ግብሪ ካብቲ እግዚአብሔር እኖ ድማ ካብ ጸልማት ናብ ብርሃን ካብ ሓጢአት ናብ ጽድቂ ካብ መግዛእቲ ዲያብሎስ ነፃ ክወፅእ ይግቦ። ስለዚ እግዚአብሔር ሰብ ምስ ተወልደ ካብ ሓጢአት ክወፅእ ምውፃይ እግዚአብሔር ካብኡ ንዝ ተወልዱ ካብ ሓጢአት ይውፅኦ። ስለዚ እቲ ቐፂሉ ዝመፅእ ድማ ምውፃእ ዝብል ሕጊ እግዚአብሔር እምበኣር ካብኡ ምስ ተወለድና ቀጥታ ኣብ ልዕልና ዝፍፅሞ ነገር እንታይ ተዳ ተባሂሉ ካብ ሓጢአት ዓለም ከም እንወፅእ ይገብረና። ካብ ሓጢአት ዓለም ቀጥታ ምስ ወፃና ብድሕሪኡ ንረኽቦ ኦሪት ዘሌዋውያን እዩ። ኦሪት ዘሌላውያን ድማ ካብ ሓጢአት ምስ ወፃና ብድሕሪኡ ቅዱሳን ከም እንኸውን ይገብረና። ብቅድስና ከም እንመላለስ፣ ናይ ቅድስና ህይወት ከም እንሕዝ፣ ናይ ቅድስና ደረጃ ከም እንሕዝ ይገብረና እግዚአብሔር። ስለዚ እግዚአብሔር ንኣብርሃም ካብ ኣቦኻን ካብ ኣዴኻን ካብ ዘርአ እኖ ድማ ካብ ቤተሰብካ ካብ ተወሊድካ ዝዓበቐላ ሃገር ውፃእ ኢሉ ምስ ኣውፅኦ ብድሕሪ እግዚኣብሔር ንኣብርሃም ቀዲስዎ እዩ። እግዚኣብሔር ድማ ካብዛ ዓለም እዚኣ ንርእስና ምስ ኣግለልና ምስ ኣውፃና ብቐጥሳ ሽዑ ብመንፈሱ ገይሩ ክቕድሰና ይጅምር። ስለዚ ኦሪዘዋውያን ድማ ዘረዳእና እቲ ሳልሳይ ደረጃ ናይ ሓደ ክርስትያን ናይ ቅድስና እዩ። እግዚኣብሔር ንኩሎም ካብ ሓጢኣት ንዝወፁ ካብ ሓጢኣት ንዝረሓቁ ካብ ማእሰርቲ ዲያብሎስ ነፃ ምዝወፁ ኩላቶም ብቅድስና መንገዲ ክመላለሱ ይደልዩ። እቲ ብድሕሪ ዝመፅእ ድማ ኦሪ ዝህልቁ እዩ። ብድሕሪ ዚ እግዚኣብሔር ናተይ ኢሉ ክቆፅረና ይጅምር። ብቅድስና ክመላለሱ ንዝጀመሩ እዚኣቶም ናተይ ርስቲኦም፣ ናተይ ወገን እዮም፣ ናተይ ውሉድ እዮም ኢሉ እግዚኣብሔር ኣብቲ ናቱ ናይ መፅሓፍ መዝገብ ህይወት ቁፁራት ከም እንኸውን ይገብረና። ስለዚ ምቁፃር ማለት ናይ እግዚኣብሔር ህዝቢ ዝተቆፅሩሉ እዩ። እቶም ናይ እግዚኣብሔር ህዝቢ ዝቁፀሩ ብቅድስና ድሕሪ ምምላሱ፣ እቶም ናይ እግዚኣብሔር ህዝቢ ዝቁፀሩ ምስ ተወልዱ ካብ ሓጢኣት ንርእሶም ምስ ኣውፅኡ ብቅድስና ምስ ተመላለሱ ነዚ ሰለስተ ደረጃ ምስ ሓለፉ እዮም ክቁፀሩ ዝጅምሩ። ብድሕሪ መወዳእታ ድማ ኦሪት ዘዳግም እዩ። ነቶም ዝተቆፅሩ ድማ እንደገና ናይ ኣቦታትና ርስቲ የውርሰና፣ እንደገና ናብታ ተስፋ ጌርና ንፅብያ መንግስቲ ከም እናኣቱ ይገብረና። ስለዚ እዚ ናይ ቅድስና ደረጃ ዝሕዝ ኣብ መጀመርያ ናይ ብሉይ ኪዳን ቅዱሳት መጻሕፍቲ እቲ ናይ መጀመርያ ብትሕዝትኡ ናይ ሕጊ መጻሕፍቲ ተባሂሎም ዝፅውዑ ነዚኣቶም ዝመስሉ መሰረታዊ ባእታ ወይ ድማ ትርጉም ዝሓዙ ምስጢራት ዘለዎም እዮም። ስለዚ ከም ፍቓድ እግዚኣብሔር ንሎም ዝነበረና ግዜ ኣብዚ ኣኽልና ቅዱስ ኣምላኽና እግዚኣብሔር ስለ ዝመሃረና ስሙ ዝተመስገነ ይኹን። ናይ እግዚኣብሔር ቸርነት ናይ ድንግል ማርያም ኣማላድነት ናይ ቅዱሳን ኣቦታትና ጸሎት ናይ መላእክት ተራዳይነት ምስኩላትና ይኹን። ናይ ቅዱሳን ኣቦታትና ጸሎቶም ጥርጥር ዘይብላ ንጽሕት ቅድስት ተዋሂዶ እምነቶም ክሳዕ መወዳእታ ኣባና ጸኒዓት እምበር